ኣለኻ እሞ። እንታይ እሞ ገይረ? ካብ ሰብ ሰማዕካ ባዕልካ ነገርካኒ እኮ፣ ነገር እኮ ተገይሩ እኮ እዩ። ይፈላለ ባ ወለላይ። እሺ፣ እቲ እንታይ ድለ ውጋእ ኣለኹ? ይፈላለ። ድሮ ግን ትፈልጥ ኢኻ፣ ሓደ ከም ለፍቅረካ ወዶ። ኣነ ለይፍቅረክ እንዴ ትፈልጥ ኢኻ? ይቅርታ፣ እሺ። እሺ፣ ይቅርታ ብለኒ ማሪ። እንታይስ ምንም ልጋን ይብልካ ኸዚ። ድሕር ጓል ኣጥኒስካስ ምሳይ ማታይ ነይ ካላባይ ይለምጽእ። እንታይ እኒኦ ብንሓደ መዓልቲ ጌጋ? ብንሓደ መዓልቲ ጌጋ ይኾነ እዩ። እቲ ውላድ ልፍጠር ኣለኻ። ታሞ ድዩ በቃ እሱ ና፣ ና፣ ይዓቢ። ኣቦ ናይ ውልኽ ዓቢ። ሰላም፣ ሰላም ፋሚሊ፣ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ፣ ያው ሃመን ኢኹም። ንሕና ደሕና ኢና ፋሚሊ። ያው ጥፍእ ጥፍእ እንብለኩም ለና ይርደና ኣሎ እዩ ፋሚሊ። ያው ስራሕ ይኩማቻቸልና ለይከኣለ እኒኦ ብቻ። ሎማዓንቲ ልብለይነ እየ ጊደይ ፕራንክ ክገብራ ማለት ኣብ ገዛ ኣዛ እንዳትገብራ እንዳሳ ፕራንክ ናገረስ ሎማዓንቲ ሕነይ ክፈዲ እየ ፋሚሊ። ኣጥኒሰ እየ ምናምን እየ ናበልኩ ኣዛ ክገብራ ሎማዓንቲ ካብ ካሊእ ኣጥኒሰ እኒኹ ዝኾነ ገር ክብላ እየ ፋሚሊ። ብቻ ሃመይ ሃምተ ልብለይነ እንደዓ ዝረ ዝረ ግን ከቢድ እዩ። ዝሮ እዚ ቪድዮ እስካብ መጨረሻ ተኸታተልዎ ኢኹም። ላይክ ኢልኩም ጀምርዎ። ቪድዮ ብጣዕሚ እንትን ላይክ ለብልሎ ፋሚሊ። ላይክ ኢልኩም ጀምርዎ ተኣተለኹም እስካብ መጨረሻ ምሳይ ጽንሑ። ደስ ኢልክ እዚ ቦታ? ዋይ፣ እንታይ ኢኻ ደስ ትብል? ፀሓይ ኮይኑ የመና እምበር። ግን ደስ ኣለ፣ ጸጥ ለለ፣ ጸጥ ለለ። እንትን ወለላይ ላብዚ ጉዳይ ከኣቱ ኣይ። እንታይ ጉዳይ ነይከ? እንትን ወለላይ ማለት ንምንታይ ሃም ነግረክ እንድዒ ተረዳኽ እንትኽብልኒ ማሪ። ግን ምስ መን እሞ ከውግዖ ዜሮ ዜሮ ምፍላጥ ላይ ቆሪት ሓቂ ማለት ዝኾነ ብውሽጠይስ በቃ ተደጋጋሚ ሒዘ እኒኦኹ ነገር እኒኦሞስ ከውጋዕ ከይደ ተረዲኽ እንኽእለለ። ብምንታይ ሃም ጅምሮ ብቻ ግን ለኣኽኩ ክድብረክ ይኾንኩ ይወለ። እንታይ ድዩ ኣማኒስ ኢልካ ትነግረኒ? እንታይ ድዩ? ጽቡቕ ድዩ ሕማቕ? ግን መጀመርያ ሃም ክረጋግዓ እሞ ክፈልጥ እየ እሺ፣ ንበለ። ኣማኒ ክረጋጋዕ ይችግር የለን። እንታይ ድዩ? ብውሽጠይ እየ ሒዘ ተረዳኽ። ኣየ፣ ወይ እናድድ ድዩ? ሃምቢ ድዩ ኮይኑ ዞቢ? እንታይ ድዩ? እኮ እሱ እየ ክነግረክ፣ እንታይ ድየ ክብለክ ደሊ ይብለኒ፣ መዓልቲ ተረዳኽኒ። ስእልካ ዝኾነ ሰዓት ምስ ኣዕረኽተይ ደገ ወፂአ ምናምን ነይረና። ኣብ ነጊረክ ነይረ እዩ፣ ኣይ ደገ ከም ዝወፅእ ብቻ። እና ዝኾነ ዓርከይ በርዝደይ ነይሩ፣ ተረዳኽኒ ክብለኒ። ብሓደ ምሽና ምናምን ኣብቲ ሰዓት እሱ ሲ፣ ስእልካ ከምዝና ጀምዓ እዩ፣ ንእሽተይ ሰቲና ምናምን ስለ ነርና ዝተረዲእክ ድዮ ለለ። ኣዎ። በቃ እንታይ ባዕላይ ፈቲ ነይራ፣ ኣይ ኖርማል ና ምሳይ ኮንክ ለክ ለኾ ለለ ኣሽዒቶስ ኣጋጣሚ ምስ ዝኾነት ቆልዓስ ብሓደ ደቂስና። ደቂስና ነይርና። ኣይደለክ ለኾ ለለ መሲልኪ መዓልቲ ይልነውሕ እምበይ ምፍላጡ ሰይቀር እዩ፣ ምውፅኡ ሰይቀር እሞ እዩ። ኸዚ ስለ ዝወፂኻ ትናገር ለኻ መሽ ኢቶም ተነገርካ። መን ውፅኡ ለውፆ ሰብ ንዕት የለን። ዝብለኻ ዶ? የኾነ የሃም ይለክ ክብለኒ እንታይ ደለክ ለኾ ሓደ ካብ ሰብ ትሰምዕኺ ደባሪ ካይ ይሕሸኪ ኢለ ተረዳኽ እሞ እንታይ ደለካ ኣለኹ? እንታይ እዩ እቲ ቀንዲ ነገሩ? እንታይ ኢኻ ትብለኒ ደለኻ? ፅር ዝበለ። እንታይ እዩ ዙርያ ኣጥቕምቲ ከለኻ? በቃ ምስ ዝኾነት ቆልዓ ኣጋጣሚ ሰኺረ ስለ ዝነበርኩ ሲ ይነግረክ ኣለኹ። ካብኡ እዛ ቆልዓ ስታይ ድያ ትብለኒ እንዳ መሲልኪ ተፈራርሐኒ እያ ትምኩርላ። ካብ ብሰለይ ኢለ እያ ዓለይ ክነግረክ ልምኩር ንክተረዳኽ እንድኸለለ። ኣብ ንፋስ ለኸያ ኣትየ ለና ክልቴና ግንኙነት ዝተረዳኽ እንድኸለለ። እዛ ቆልዓ ሕዚ ጠኒሰ እየ ግዛዕ እንድያ ትብለኒ እንዳ። ጭራሽ ጠኒሰ ኢላ ትኸዲ? ካብ እንትን፣ እንትን። ኣይ፣ ኖ፣ ኖ፣ እስኻ ዝኾነ ትቕልድ ኣለኻ ወይ ገለ ኢኻ ትኾን። ኣይቅልድ ዶ ኸይተኸይነ እሞ ብዛ ዓይነት፣ ከምዛ ዓይነት ቀልዲ ክቐልድ። ማዚ ሃም ኢላ ትኸዲ? ጸኒሑ እዩ በቃ። ካብ መሬት ነገር ከሽዒቱ። ወርሒ ክልተ ወርሒ። ትወልድ ኢላ ኸዝማ ኣለኒ። እወ፣ ምስ ተወለደ ከብዱ ርእየልካ ድዩ? ትወልድ ኢላ ኸዝማ። ድዩ? ቅድም ኢሉ እንድሕር ኮይኑ በስ ተኻን ከሽዒት ለይም ትናገርካ ሓሽኻ ኢኻ ወይ ኣነ ኢላ ነግረኪ ኽድ ኢልኒ ልምንጋሩ። ካብ መኸስ ትናገር ለኻ ዝቐሊልካ? ቀሊልኒ የኾነ ምውፅኡስ መቸም ኣይቆረይት ሓቂ ተርደኽ እንድኸ ኣነ ሀዚ ቀዲመ እኮ እየ ነግረኪ ኣለኹ። ነገራት ካብ ዝፍለጥና ክልቴና ነገር ልባላሸ ሲ ሰብ ተይኣትየ ተርደኽ እንድኸ ኣነ ስኺ ምእንታና ብዙሕ ክፈትሖ ስለ ዝደለኹ እዩ። ሓቂ እየ ኢለ ንሞ ትኽክለኛ ወግዒ ከዋግኣካ። ማርያም ትቕልድ ለኻ ኢኻ ትኾን ኢለ እዮ። ሓቂ፣ ሓቂ ዲኻ? ቁም ነገር እየ ታይ እሞ ኾይነ ክሕሻ ከምዚ ዓይነት ቀልዲ የለ ዶ ክቕልድ? መን ኢኻ? መን እየ ፈልጠ? ኣይትፈልጥየ፣ ክትፈልጥየ ኣነ ለዓርሲ ብደንብ ለይፈልጠስ። ሓንቲ መዓልቲ ግን ኢኻ እያ ብበርዝደይስ ጥኒስካያ? እሳ ኢላትኒ በቃ ኣነ ምሃም ኢለ ለይኣመንኹ ምእማን ማይ ዙረ ግንሲ መንጎ ሰብ ከይኣትስ ኣነ እየ ቀዲመ ዝነግረክ ኣለኹ። ብሱሩ ብኣነ እንታይ ጎዲለልካ ድየ? ታክተጉድለይ እንታይ መን እየ ከምፃእ ልሕድር? ኣጋጣሚ ንእሽተይ ሰትየ ስለ ዋ፣ ዝነበርኩ ናብ ምስታይ ዘይኮነ ግድን ተሰቲኻስ ምስ ጓል ትሓድር ናይ ከማን ድዩ? ሃሙ ይኹን ኪለክ ኣለኹ፣ ኣሸይቱ ሲ ቃዕላ ይፈልጢ ነይረ ኪለክ ኣለኹ። እናስ ቤተሰብ እንትን ከይብልዎ እየ ዝነግረክ ኣለኹ ለኣኺ። ሰብስ ከዓ ትየደለኹ። ለኣኺ ተውቃዕቲ ካልእ የምሲላ ነገረክ ተረዲእክ እንድዮ ለለ። ትፈልጥ እንዲኻ ንላይ። ብሱር ለሰብ ከምለክ ትፈልጥ። እወ፣ ህዝማ ፈሊጣ ብዙሕ ጸኒሑ እዩ። ብጣዕሚ እዩ ርእሰይ ልሕመኒ ኢለካ ኣለኹ። ማርያም፣ ትኽክል ዲኻ ትዋግእ ኣለኻ? ኣብ ለኾነ ኢኻ ትናደድ ኣለኻ። ተኸይኖም ከናደድኪ። ቁም ነገር የለ ውጋእክ ኣለኹ። ኣማን፣ ኣነ ሞት ኣይጎዲለልካ ድየ? ኣጉዲልክለይ ይበልኩ እየ ኣነ። ተኾንካ ማሺ፣ እንታይ ኣኒሰልካ ኣነ? ኣነ ለኣኸ ይኾኒ? ካሙሲ ይኾኒ፣ ብኻሙሲ ትረድዮ። ኣነ እዚ ኩሉ ዝኸዶ ኣለኹ መንገዲ ኣነ ንመን ኢለ ድየ? እሞ ኣነሲ ልመን ኢለ እየ፣ ካብ ወለደይ ተፈልየ ብምሳይ እኒአኹ፣ ኣነ ምሳኻ እኒአኹስ ኣነ ልመን ኢለ እየ። እሞ ላይ ላይ ቃል ሒዝኺ። እሞ ንምንታይ ማስኻ ካልኣይ ትሕዝ? ካልኣይ ትፍቅረሉ ይኹን ኪለካ ኣነ። ብጌጋ ለጋጠመ ነገር እዩ እሞሲ፣ በቃ መንገዱ እዩ ስሒቱ እምበይሲ፣ ኣነስ ምሳኺ እዮ ኪለክ ኣለኹ ለለ። ዋ፣ እንታይ ኢለካ ኣለኹ? ክሽካ ኣልጋ ለብፅሕ ነገርስ የለ። ልሰትኻስ ተጋግኽሲ፣ ክሽካ ኣልጋ ለብፅሕ ነገርስ የለ። ሰብ ዶ ይጋገ ይበሃል እዩ ወይ ግን? ኣየ ጸሊእኻኒ ኢኻ? ለኣኸ ጸላእኹ ሃሚረ ክጸለኪ። እሺ፣ ትከይደ ኣነ እኮ ሃምዚ ክተኽዮ ኮንኪ ኮለ ዋጋ ክለኹ። ኣነ ታሞ ኮይነ ክለኣኻ እዩ። ባዕልኻ ላዕልኻ ኮይሉ ተደልኻ። ኣንተ ኣትዮ መልኣኽላ ክኹል ውዕሉ ኣይ። እሞ እዚ ኩሉ ዝኸድኮ መንገዲ ኸ በቃ ፈሪሱ ድዩ? እንታ ኮይኑ ክፈርስ ብሓደ ይኾን ነድና ንኸድ። እስኻማ ቀን ዓርስኻ ሒዝካ። ምሳይ እንታይ እኒኤካ ድሕሪ ኸዚ ለጋኒ? ይብልካ ይኮ። ምሳይስ ምንም ለጋኒ ይብልካ ኸዚ። ድሕሪ ጓል ኣጥኒስካስ ምሳይ ማታይ እኒኤካ ላባይ ይለምጽእ። እንታይ እኒኦ ብናሓደ መዓልቲ ጌጋ? ብናሓደ መዓልቲ ጌጋ ይኾነ እዩ። እቲ ውላድ ልፍጠር ኣለኻ። ታሞ ድዩ በቃ እሱ ና፣ ና፣ ይዓቢ። ኣቦ ለይብሉ ክዓቢ? ተኾይኑ ለዓብኻ። ኣነ እየ ጣነስኮሪ እኒኹ፣ ኣነ ላብ ካልእ ዋላ ይኸድ እሞ እስኻ ኣብ እስኺ ውላድካ ለኣመ ተዕቢ፣ ክትኸድ። ውላድካ ተዕቢ፣ ባስኻ ተግበርካ ዝህፀን። ኣነ ዝቆልዓሲ፣ ልዝቆልዓ ይኾንኪ ለክ ኣለኹ፣ ዝቆልዓ ለይ ክሓድኹ፣ ኣነ እዛ ቆልዓስ ኣይደሊ፣ ኣነስ ምሳኺ እየ ክነብር እንደሊ። ኣነስ ካሜራ ካባኺ እሞ እሳ ከማታ ክትኮን ደሊኻያ፣ እታ ክትኮን ምሳኻ ሓዲርካ ብሱርኻ። ደሊኻ ኢኻ ሓዲርካያ ትኾን። እምበይ ደሊ ሳሚ፣ ይኹን እሞ ክበለለ። ኣቤልካማ። እስካ መስለክ ኣማኒ? እሞ እሱስ ብጌጋ ዝተፈጠረ ነገር ይብልኒ። ብጌጋማ ይኾን ኣማኒ። ወይ ምዛ ጓል ውሽጣዊ ኣይትፈልጥኒ ድኽላይ። ኖ። ተማማ። ወይ ዕርክነት ነይርካ ይኾን ይኽእል። ዕርክነት የነረኒ ካቢልካ እሞ ሓንቲ መዓልቲ ጌጋ እዩ። ክትድይብ ትኽእል። ብሓንቲ መዓልቲ ስለ ኣልጋስ ክትድይብ ትኽእል። ኣሽዒቱ ሲ ንእሽተይ ሰትየ ስለ ዝነበርኩ እያ። እሞ ምሳኻ ተሳሒትካ ቃ? ስለ ዝስትኻ ብቻ ተሳሒትካ። ኣበይ እሺ፣ እዩ ተጀሚሩ? ኮይኑ እዩ፣ ዶ ኮይኑ እዩ ወደዚ ነገር? እሺ፣ እንታይ እዩ? እንታይ ኢኻ ትብለኒ ኸ? እንታይ ክገብር? እንታይ መፍትሒ ትብለኒ ኸ? ኣነ ነግረክ ኣለኹ፣ ማቃ ይነግረክ ኣለኹ፣ እምበይ ምንም ታሞ ክትገርመ። እሞ እቲ ልውለድ ዶ ቆልዓ ኸ እንታይ ይኹን ክእለካ ኣለኹ ኣነ? እሱ ኸ እንታይ ይግበር? ይበደል፣ ብለይ ኣቦ ይዕበ። እንታይ ኮይኑ ብለይ ኣቦ ኸ ዓቢ? እሞ እሱ ኸ ዕብዮ ቀኺላኡ ምሳይ ምንም የብልካ ወዲና እንታይ ለጋኒ ወስኺ እሱ? እንታይ ኮይኑ ለጋኒ የብልና? እንታይ ማኒ ወድኻ እንዲ ይልኾን ኣሎ። ኣነሲ እሞ ምስ ቆልዓ ችግር ለየለ፣ ምስታ ጓል ግን ኣነ ምሳ ኾነ ይደሊ፣ ኣነስ ምሳኺ ይኹን ደልክ የለ። እሳ ኸ ምስ መን ኮይና ተዕብዮ? ከመይ ዳ ጠኒሳቶ? በይና ዳ ጠኒሳቶ? ምንፋስ ድዩ? ኣታ ሓፍቲ እሱስ ንሓደ መዓልቲ ጌጋ እዩ። እንታይ ኣበይኒ ድዩ ተጀሚሩ? ወለዳ ሰሚዖም ድዮም? እንዳይ ገና ነግሮም እየ ግዛዕ። ዝረኣና ይምልከተኒ፣ ለደኻ ንገራ ልግበር ገበሩ። ምሳይ ግን ወዲእና እኒና ኸ እንታይ ምሳይ ክትብሉ? ምሳይ እሞ ድኽታይ ማን እየ ከምዚ ኣማኒ? ዝሮ ዝሮ ግን ዝኹሉ ፍቕረይ ዝኹሉ ዓመታት ግን ገደል ኢኻ ከሲትካ ተረዲእካ ድዩ? ንሕኻ ዝወዲ ልኸ ይኣምንና ምንም ነገር ልኸ ይጅምር ኢኻ ጌርካ እኒኻ። ዝሮ ስኻ ህይወትካ ነር። ኣነ ፈጣሪ ይፈልጥ ኢኻ ብሕዝ ለሉ ህይወታ ከስተኻኸል ችግር የብሉ። ኣሜል ከቕልል ብቻ ተብሉ ኢኻ፣ እየ ካብ መፀ ድሃም ዛዕም ተወግዕ ተብሉ። ካባኻ ካብ መፀ ይኾነ እዩ። እንታይ ማ ክገብር እኒአኒ? ምሳኻ ክነብር እኒአና ኣነ? ታሞዲ ኣይትነብሪ። ጓልካ ኢኻ ትሰትይ ኣለኻ። እወ እሞ ብጌጋ እዩ እሱ እሞ ምስ ለጠነሰ ጓልካ ክገብር ኣነ እንታይ እኒአኒ ምሳኻ? እንታይ እኒአኒ ምሳኻ? እንታይ እኒኦ ወዲ ምስ ካሊእ ዝተወለዱ ምሰን ነብር ሎ፣ እንታይ ለጋ እኒኦ ወዲ? እሞ ኣነ ካሊእ ዘይኮንኩ፣ ኣነ እኮ ኣነ እየ። ማርያምን ብጣዕሚ እየ ልቆፃፀር ኣለኹ እምባይ፣ ብጣዕሚ እየ ልበሽቕ ኣለኹ፣ ሕደግ ኣማነይ ግን። ሓሲኻ ትኾንካ ብኸዚ ከቋርፆ። እንታይ ኮይነ ትብልሽ እሞ? እሞ እንታይ መስለና ካልኣይ ብሓደ ንንበር ድዩ? ብሓደ ወህ ነብር ታሞዲ፣ ኣነ እኮ ሓሊፈ እኮ ልነግረክ ኣለኹ። ካብ ብሰብ ምስ ሰማዕኽዮ ወይ ክነግረክ እየ ምነረኒ ሐዚ። ጌርካዮ እንድኻ እሞ። እንታይ እዎ እሞ ገይረ። ካብ ሰብ ሰማዕካ ባዕልካ ነገርካ ንኩት ነገር ተገይሩ እኮ እዩ። ይፈላለ እባ ወለላይ። እሺ፣ እቲ ኣንታይ ድለ ውጋእ ክለኹ? ይፈላለ። ዝሮ ግን ትፈልጥ ኢኻ ሓደ ከም ለፍቅረካ ወዶ? ኣነ ለይ ፍቅረክ እንዴት ትፈልጥ ኢኻ? ኣነስ ትፈልጥ ኢኻ ከም ለፍቅረክ? ችግር የብሉ። እሱ ናይኻ ፍቅሪ ርእየ እየ፣ እንታይ ምዃኑ ናይኻ ፍቅሪ ርእየ እየ። ኣረ ብና ሓደ መዓልቲ ጌጋ ኮንካ ሃሙት እንታይ ሓሊፍ? ችግር የብሉ። ኣማነ ይፈልጦም እየ፣ እዞም ቃላት እዚኦም እኮ ብዙሕ ኣኪልካኒ ኢኻ። ካብኡ ናብ ፍቕሪ እዮም ልመስሉኒ ነይሮም። ደጌ ደጌ፣ ካየ ሃመፀ ክስኻም ትልኽ ምስ ባዕልኽ ምኾን ዝሓሰብክዮ ይልጎርክ። ኣነ ምንም ዝሓሰብኮ ነገር የብለይ። ብቻ ግን ሲ ማርያምን ኣነስ ምንም ተፀብየ ይፈልጥ ማለት ንስኽትለን ጭራሽ ከዓ ሞለለት ዓይንኻ ብጭው ሓፂብካ ክትመፅእ እንታይ ዓይነት ደፋር ኢኻ ወደይ እስኻ? ተኸለክ ነይርና ኣብ ርእስኺ ስኢለኪ ሽውደክ ነይርኒ። ብስልኪ ድማ ኣይትነግረኒ። ኣብ ርእሰይ ጓል ደይስለኒ ካብ ብኣካል ንዒልካ ትናገረኒ። እንታይ ክትገብር ኢኻ ከዝናነየኪ ዶ ኢልካኒ? ንዕኻ ኣብ ገዛስ ንፋስ ተወዒልካ ናብ ገዛይ ድዩ ትነግረኒ? ክዳኒ ሒዘ ውላ ክወፀልካ ነይራ። ላይ ኣብ ገዛ ክትወፅእ ላይ እሞ ክትኸድ ብሓደ ኢና። ዲኻ ኢኻ መፀት ነገር ክትጅምር የለኺ። ኣማኒ ግን ዓብዪ ስሕተት እዩ ትኸስርካኒ ኢኻ ማርያምን። ኣብ ህይወትካስ ዓብዪ ስሕተት ኢኻ ተስሒትካኒ ኢኻ ብሱር መንገድኻ። ዙር ኣነ ነጊረካ እኒኦኹ ማርያምን። ምንም ገብረ ይኽእል ኣማኒ፣ ምንም ክሕግዘካ ይኽእል ኢኻ፣ ካብ ምፍላይ ብቻ ኢኻ ክሕግዘካ ልኽእል። እታ ክትሕግዝኒ ላይ ትሕግዝኒ፣ እስኺ ምፍላይ ትልኽስ ካየ ካብ መፀይት ነገር። ኣማ ገብር ኣነ እንታይ ትለለኻ ኣማኒ? ከመይ ኢለ ምሳኻ ክነብር? እንታይ እኒአዎ ችግር ተኾይንኪ ዘይትነብሪ? ጓል ሰብ እኮ እያ ሳለ። በቃ ምሳኣ ንበር፣ በቃ ምሳኣ ይወዲእና። ተኾንካ ምሳኣ ዘይትነብር፣ ምስ መን ክትነብር? ኣይደሊ፣ ሕማም ሒዝካ ዘይትመጻኻ ኸ? ናይ ምንታይ ሕማም? ኣይፈልጥ፣ ይሰራ ምበር ኣይፈልጥ ኣነ ኸ። እሱ ማላ ይምርመር። ሲጀምር ኣነ ትፈልጥ ኢኻ፣ እስኻ ሓማምካ ይሕሙምካ ኣይ ምንም ትርጉም የብሉ። ማለት ካብ ቅድሙስ ትፈልጥ ኢኻ፣ ማለት ለኣኻስ ኾነ ዝሓለፈ ፍቕሪ እዩ ነይርኒ። ግን እቲ ዝሓለፈ ፍቕረይስ ጎዲእኒ፣ ትፈልጥ ዲኻ? ማርያምን ብጣዕሚ ህስእ እዩ ኣቢሉኒ። ግን ለእሰይ እንታይ ክገብር ልዕሊ ነብሰይ ፍቂረካ እየ ኢለ። ላጓል ጭራሽ ምኻድ ብጣዕሚ እዩ እኮ ከቢድ። ብዙሕ ዓይነት ስሕተት ኮን እዩ። ጓል ኣጥኒሰ ግን ዝረኣ ማነይ ንባዕልኻ ከይትወቅስ፣ ባዕልኻ ዝኾነ ነገር ከይትገብር። ብቻ ግን ኣነሲ ኣይፈላለይካ ኢኺ። ዝሮ እንድዒ ካብ ባሕሪ ዘሎ ህይወት ኢላ ክኽሪ ክነብሮ እንድዒ ይፍለጥ እዩ። ብቻ እንድዒ ኣነ ማርያምን ብጣዕሚ እኮ እምባይ እኮ ኢለ ቅድመ ኣሎ። ክናገር ኢለኹ መፅ እምባይ ኢለ ቅድመ ኣሎ። እንታይ ክገብር ኣነ እንታይ ድለክ ኣለኹ ሲ ቀሊል ነገር ይኹን ከብዕክኒ ይኹ ይርደኒ ኢለክ ኣለኹ። ለላይ ተርደኽ እንድኽብልኒ እዚ ነገር እዚ ብንሓደ መዓልቲ ስለ ዝኾነ ግን ሲ ሓስዮ ይኹን እንታይ ይኹን ክተክለኺ? እሺ፣ ተኸይ ክተክለኺ? እሺ፣ ቅርታ ክኢለክ ኣለኹ ለላይ። ኣነ ዝተጋግየ ይኾነ ኢለ ይኾነ። ይቅርታ፣ እሺ። እሺ፣ ይቅርታ ብለኒ ማሪ። እሺ፣ ትኬ በላ እየ ለኮ። ችግር የብሉ፣ ኣይ። ኣነ ክተኺ እኮ ይደለይ እኮ ለላይ። ኣነ ችግር የብሉ፣ ኣማኒ ማሪ፣ በቃ ህይወትካ ቁሱን ጌርካ፣ ወሮ ወድኻ ቁሱን ጌርካ፣ ኣይ ማርያም። ምሳይ ኮይንካ ህይወትካ ክበላሸ ይደሊ። ንወለድኻ ኣነ ይበላሸየኒ ኢለ ይበልኩ፣ ኣነ እኮ ሲ ምስ ካልእ ስለ ዝኾነ እኮ እዩ ተባላሽኒ ኢለክ ኣለኹ። ኣነ ክገብር፣ ከመይ ኢለ እሞ ምሳኻ ክነብር ኣነ? ተኾይንኪ እንታይ እዩ ችግሩ እኮ ኢለክ ኣለኹ ለላይ። ኣነ ሓዝኩ ኢኻ ትወልድ። ታሞ ድዩ? ኣነ ዝሕሰብ ነገር እኮ እኒኤካ። ችግር የብሉ፣ ስላ እዩ ደኸደ። ክትገብሮ ስኻ ከመይ ክትገብሮ? ችግር የብሉ። ክትመሓደር። ልኡላ ችግር የብሉ፣ ናይ እሱ ችግር የብሉ፣ እዩ ኸደ። ዞሮ እንድዒ፣ ኣነ ግን እንታይ እሞ ኸዚ ምሳይ ይኹን ድኻ ትለኻ? እው፣ ምሳይ ሓፂሩ ይኹን። እንኳን ይኹን ኢለካ እየ ኣማኒ። ማርያምን፣ ድሕረት ንስኻ ስኻ እንታይ እኒኤኒ ምሳኻ? ብቆልዓ ክትግምትን ላይ። ኣማኒ ሃም ይኹን ግን እንታይ ክገብር ይኽእል ኣነ ድሕረት ንስኻ ስኻ? ድሮ ለሓሲኩሉ ስለ ዝጸናሕኺ፣ ኣነ እኮስ ናይ ኢለ የማኸረት እምበይስ ካልእ ይኹን፣ እስኺ ግን ስላይ ኣብ ጌጋይ ውዕልኺ ክትገርምኒ። ኢኻ ሓሊፍስ ላይ እኮ ኢኻ ምሳይ ክትገብር እው፣ ዘለኻ። ንኣኺ እናገረክ ኣለኹ፣ በቃ ኣነ ኣብ ዝሰሓትክዎ ሰዓት ማ እንድሕር ዝሓጊዝክ እንታይ ነክዲ? ናይ ምሳይ ምዃንኪ እንታይ ትርጉሙ? እስኻ ስሒትካ ማለት ኣነ ክስሕት እኒኤኒ? ላይ ባ ትድግፍኒ ተስተኻኽል፣ መን ይኸር መን ጌጋ? ከመይ ኢለ ክድግፈካ? ተኸይዱ። መቸም ኦልሬዲ እንድሕር ተጠኒሱ እንታይ ክገብር ይኽእል ኣነ? ተርሞስ ኣይኽእል እዩ ነገር። እሱ ተርምዮ ይኹንኪ፣ ዙሮ ግን ናይ ኪስ ግንኙነት ስታይ ለጋኒ። ቆልዓ እኮ ኢኻ ትወልድ ኣለኻ። እዎ፣ ቆልዓ። ምምጻእ ኮይንካ ቅጽል ህይወትካ። ኣይቅጽልን፣ ምሳኺ የለን። በቃ እሞ ኣነ ምሳኻ ክነብር ኣይደሊ። ኣለኻ ዳኢ ምሳኻ ክነብር ኣይደሊ። ኣነ ቀልዲ ኣብዚ ዘይኮንኩ። ኸ ሽለኸስ፣ እዎ፣ ኮኮስ ኢለ ድዩ መሲልካ? ብለይ ብኣኻ ክነብር ለይኽእል ማለት እዩ። እዎ ዳ። እዎ፣ ብለይ ብኣኻ ዘይነብር ኪዲ ደሞ፣ ከይመስለካ። ኪዲ እሺ። ክነብር ይኽእል የብለይ። በቃ ቀሰ ብለን ሲጀመር፣ ንገርካ ጌርካ ላይ ሃም ክትለኒ ትኽእል እሺ። ኪዲ ደሞ እሺ። ሓደ ኢኻ እየ። ናሽ፣ ናብለኒ ወለላ። ወለላ ይባል። ናብለኒ። በቃ እሺ፣ ፕራንክ እዩ። ካሜራ ፍቲ ገይረኒ። ፕራንክ። ፕራንክ እሺ፣ ላፍቲ ገጽ ክጠምቲ። በቃ እሺ፣ ይቅርታ፣ ፕራንክ እዩ ኢለኩ ኣለኹ ዶ? ዝተነሰ ነገር የለ፣ ይባሃል። ካሜራ ዝገ። ኣይደብርኺ። ኣይ፣ ችግር የለም። እሺ፣ በቃ ፕራንክ ነው። ያው ፋሚሊ ሕነ እየ ፈደ እንደኹ፣ ያው ክልተ ሰለስተ መዓልቲ ፕራንክ እያ ጉድና ገረት ነይራ። ኣርሴ መሊሰ በቃ ፕራንክ ነገር ክንቐኒ፣ ፕራንክ ገይረኪ። በቃ እሺ፣ ችግር የብሉ። ተመላሊስና ዶ? እዋ። ኖርማል እየ ደላ፣ ኣይዞኺ፣ ኣይትከይብኒ። ብቻ ፋሚሊ እና ሎማዓንቲ ያው ማለት እንዳ ሕዚናትና ነይራ፣ ክድ ለይብሊ ንእሽተይ። ዝሮ ሕነይ ፈድየ እያ፣ ያው ኤማ ልቕድሚት ትብሉ፣ ያው ላይክ ጌርኩም ጀምሩ ኢኹም እዚ ቪድዮ፣ ያው እና ሎማዓንቲ ቪድዮ እዚ ይመስል ነይሩ ፋሚሊ፣ ያው ብኻልእ ቪድዮ እስካብ ንመፀኩም ቻው ቻው ትብሉ ይምሽ። ያው መጀመር ኢለ ሰላም ይበልኩም ይኳ ነይረ ኣይ። ሰላም ፋሚሊ፣ ከመይ እኒኹም? ደሕና ድኹም? ያሕና ደሕና ኢና ፋሚሊ፣ እግዚኣብሔር ይመስገን። ንስኹም ለ ደሕና ኢኹም ተህሊ ፈለጥ ጊዜ ፋሚሊ። እና ሎማዓንቲ ኣዛ እዩ ገይርኒ፣ ዕነ ክንቀሳቀሰ ክኢልኒሲ። ረይዎ ልገረን፣ ጉድ እዩ ገይርና። ዝሮ ችግር የብሊ፣ ኣማሪ ማኣሪ። ኖርማል። የጋጥሚ ማለት፣ ባዕለይ ለስለ ልገብርስ የመና ክኾረ ይኽእል እዩ ፋሚሊ። እዋ፣ ኣየኾሪ ኖርማል እዩ ለለ። ኣይ፣ ብቻ ኖርማል እዩ፣ ችግር የብሉ። ፕራንክ ተኾይኑ ኖርማል፣ ኖርማል ይኹን ጥራይ እምበይ። ፕራንክ ተኾይኑ ችግር የብሉ። ያው ፋሚሊ። እና ሎማዓንቲ ቪድዮና እዚኣ ትመስል ነይራ። ብኻልእ ቪድዮ እስካብ ንመፀኩም ቻው ቤተሰብ። ቻው ፋሚሊ።